ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ፣ ከመይ ትኾኑ? እምበኣር ከም መቐጸልታ ናይቲ ዝተፈላለዩ ኣጋይሽ እናዓደምና እነካይዶ ዕላላት ይኹን ቃለ መጠይቓት፣ ንሎሚ ንምኩር ጋዜጠኛ ሳምሶን ሃይለ እየ ዓዲመልኩም ዘለኹ። ምናልባት ሳምሶን ሃይለ ኣብ ቴሌቪዥን ኤርትራ ኣብ ዝተፈላለየ መደባት ስለ ትፈልጥዎ ኣይሕድሰኩምን እዩ። ብዝኾነ ሳምሶን ሃይለ ንሎሚ ዓዲምናዮ ዘለና ኣብ ዝተፈላለየ ዓውድታት ዝነጥፍ ብምዃኑ እዩ። ሓደ ካብኡ ኣብ ቀዳማይ ዙርያ ዓላማይ ነይሩ። ኣብ ሞያ ጋዜጠኝነት ነዊሕ ነጢፉ ከም ጋዜጠኛን ኤዲተርን፣ ከምኡውን ኣብ ስፖርት፣ ብዘይካዚ ኣብ ስነ ቅርሲ እውን ባዕሉ እውን ሰፊሕ መብርሂ ክበና እዩ። ኣብኡ እውን ዘዳለዎ መጽሓፍ ኣሎ። ብዘይካዚ እውን ኣብ ጋዜጣ ሓዳስ ኤርትራ ከም ዋና ኣሰናዳኢ ኮይኑ ንመጀመርያ ግዜ ማለት እዩ ካብ ኣባላት ሃገራዊ ኣገልግሎት ኣብ ከምዚ ዝኣመሰለ ዓውዲ ብደረጃ ሓላፍነት ዝሰርሑ እዩ። እሞ ሳምሶን ኣብዚሕልካ መስለኒ ባዕልኻ ክትገልጾ ኢኻ እቲ ዝተረፈ። ብጣዕሚ ኢና ትኹርዓና ኢኻ። ቀዳማይ ዙርያ ኢና ኩልና ኣብቲ ትሰርሖ ትነጥፎ ዕዉት ስራሓት ከኣ ብሓቂ ኢና ንሕበን። ስለዚ መጀመርያ እንቋዕ ደሓን መጻኻ። እንቋዕ ደሓን ጸናሕካ ዮናስ ኣብርሃም፣ ከምኡውን ካሜራማን ዮናታን ዕብዮ፣ እንቋዕ ደሓን ጸናሕኩም። እሞ ሕጽር ኣቢልካ እስኪ ድሕረ ባይታኻ ምናልባት ዘይፈልጥዎ ብዙሓት ክኾኑ ይኽእሉ፣ ኩነታት ኣተዓባብያኻ ከመይ ይመስል? በዚ ክንጅምር። ሕራይ ዮናስ፣ የቐንየለይ። መጀመርታ ንዓኻ እየ ዘመስግን። ሕጂ ድማ ኣብ ኤሪትሪያ ሚድያ ኔትወርክ ከም ጋሻ ጌርካ ተቕርበኒ ብምህላውካ፣ ከምኡውን ነቲ ትካል ብዓቢኡ ኣመስግን። ኣነ ኣብ ፈለማ 1970ታት ኣብ መንደፈራ እየ ተወሊደ። ኣቦይ ዲኦ ወይ ከዓ ኣመሓዳሪ ናይ ወረዳ ብምንባሩ ኣብ ሓደ ከተማ ቆየምና ንቕመጥ ኣይነበርናን። ኣብ ግዜ ደርጊ እዩ ናብ ዝተፈላለየ ቦታታት ሒዝና ይኸይድ ነይሩ። እሱ ብስራሕ ክንቀሳቐስ ከሎ ወይ ክቕየር ከሎ እታ ስድራ ድማ ምስኡ እያ ትቕየር። ከምኡ እዩ ነይሩ እቲ ናይቲ እዋን እቲ ኣካይዳ። ስለዚ ብኸምዚ ዓይነት ምኽንያት ኣብ መንደፈራ፣ ኣብ ዓዲ ዃላ፣ ኣብ ኣስመራ ኸዓ እቲ ልዕሊ ሰለስተ ሲሶ ናይ ዕድመይ ዝተቐመጥኩሉ እዩ። ኣቦይ ከምዚ ዝበልኩኻ ዲኦ ብምንባሩ፣ ብደረጃ ዲኦ ዝሰርሕ ሰብ ድማ ብፍላይ ኣብ ግዜ ደርግ ዓበይቲ ሰባት ብምንባሮም ኣብ መነባብሮና ብዙሕ ጸገም ኣይነበረናን። ብጽቡቕ ኢና ንዓቢ ነይርና። ሕማቕ ኣጋጣሚ ኮይኑ ግን ኣብ 1980ታት ብሞት ስለ ዝተኾልፈ፣ ብሕማም ስለ ዝዓረፈ ማለት እዩ፣ እቲ ናይ መነባብሮና ኩነታት እቲ ብጽቡቕ ዝዓበናዮ ብኣንጻሩ ተቐይሩ ማለት እዩ። ቆልዑ ናይ ምዕባይ ሓላፍነት፣ ናይ ምምሃር ሓላፍነት፣ ኣለይ መለይ ናይ ምባል ሓላፍነት ብቐንዱ ኣብ ኣደይ እዩ ተመርኲሱ ማለት እዩ። ኣዴታትና ኸዓ በቲ እዋን እቲ ሰብኡተን ሰሪሖም ዘምጽኡለን ኣታዊ ጥራይ ስለ ዝነበረን፣ ሰብኣየን ወይ ከዓ በዓል ቤተን ኣብ ዝሞቱ እዋን ሕርብት ትብለን ነይሩ። በዚ ምኽንያት እዚ ኸዓ መቸም ኣምሂራትና ተማዊታ፣ ጽዒራ፣ ደኺማ፣ ለፊዓ ኣምሂራትና። እቶም ዓበይቲ ኣሕዋተይ ኣቦይ ጌና ብህይወት ከሎ እዮም ሜዳ ወፂኦም። እቶም ዝተረፍና ድማ ኣዴና የዕብያትና፣ ኣምሂራትና፣ ብደረጃ ስራሕ እውን ከም ንሕዝ ጌራትና ማለት እዩ። እዚ እቲ ሕፅር ዝበለ ናይ ኣተዓባብያ እዩ። ሕራይ ሳምሶን፣ ምናልባት ሕፅር ኣቢልካ ክትከውን ትኽእል ኢኻ ምስቲ ዘለና ግዜ። ኩነታት ትምህርትኻ ከመይ ይመስል? እወ፣ ሕጂ እዚ ናይ ትምህርቲ እንድሕር ኮይኑ ዳርጋ ካብ ቀዳማይ ክፍሊ ኣትሒዘ ክሳብ መወዳእታ ኣብቲ ናይ ክሳብ ካልኣይ ደረጃ ዳርጋ ዓመት ዓመት ቀዳማይ ብልጫ እናወሰድኩ እየ እቲ ዓመታት ሓሊፈዮ። ምናልባት ክልተ ሰለስተ ዓመት እየን እተን ብልጫ ዘይወሰድኩለን ክሳብ 12 ዓመት ዝውድእ ማለት እዩ። ብቴክኒካል ስኩል እየ ወዲኤ ወይ ብተግባር እድ ብናይ ሞያ ስራሕ 3 ዓመት ተማሂረ ብዲፕሎማ ተመሪቐ። ኣብ ርእሲኡ እውን ኣብ ዩኒቨርሲቲ ኣስመራ ኣትየ ብናይ ኣትክልቲ፣ ብናይ ስነ ኣትክልቲ ወይ ከዓ ብናይ ፕላንት ሳይንስ 3 ዓመት ተማሂረ ማለት እዩ። ብድሕሪኡ ንሳዋ እየ ወሪደ ቀዳማይ ዙርያ። ዮናስ ብዙሕ እኳ ንፋለጥ ኣይነበርናን፣ ግን ብሓንሳብ ኢና ወሪድና። ኣባላት ቀዳማይ ዙርያ ኢና ክልቴና። ኣብ ሳልሳይ ብርጌድ እየ ተዓሊመ ኣነ። ዮናስ ክንደይ ኢኻ ነርካ? ሳልሳይ ብርጌድ? እወ፣ ሳልሳይ ብርጌድ። ሳልሳይ ብርጌድ፣ ዳርጋ ኣብ ሓደ ብርጌድ ኢና ተዓሊምና። ኣብኡ ምስ ተዓለምና ሽዑኡ ኣነ ዓላማይ ተሪፈ ማለት እዩ። ዓላማይ ኮይነ ከዓ እቲ ዝተረፈ ናይ ሃገራዊ ኣገልግሎት ግዜይ ብኡ ዛዚመዮ ማለት እዩ። ሕራይ ሳምሶን፣ ቁሩብ ክመልሰካ ቅድሚ ናብ ሳዋ ምኻድካ እንታይ ዓይነት ህይወት ነይሩካ? ባህሪኻ ከመይ ይመስል ነይሩ? ኣብኡ ትጠቕሶ ኣሎ፣ ንኣብነት ንኸተንብብ ዝድርኸካ ሓዊ ከም ዝነበረካ እውን ተዕልል ኢኻ። እስከ ብዛዕባ እዚ። ኩሉ ግዜ ህይወት ሓደ ሰብ ክዓቢ ከሎ፣ ኣብዚ ናይ ሶሽዮሎጂ ክኢላታት ዝብልዎ፣ ናይ ኤንቫይሮንመንት፣ ናይቲ ዘለዎ ከባቢ፣ ከምኡ እውን ናይ ዓሌቱ፣ ናይ ዘርኡ ውፅኢት እዩ። ኣነ ከምዚ ዝበልኩኻ ኣብ ትምህርቲ ንፉዕ ኮይነ እየ ዓብየ። ኣብ ተምሃራይ ከለኹ ማለት እዩ። እዚ ድማ ናይ ስድራና እዩ። ዝዓበየ ሓወይ ብርሃነ ሃይለ ንፉዕ እዩ። ቀዳማይ ቀዳማይ ወይ ካልኣይ ሳልሳይ ይወፅእ ነይሩ። ንዕኡ ምንኣሱ ግን ንኹልና ኢንስፓየር ዝገበረና ወይ ዝጸለወና፣ ነታ ስድራ ከም ሕመረት ኮይኑ ዝጸለዋ ቴዎፍሎስ ሃይለ ዝበሃል እዩ። ንሱ ኣብ ትምህርቲ ኣብ ካምፓስ ዲክሽነሪ ዝብል ሳጓ ነይርዎ። ኩሉ ፈላጥ እዩ ነይሩ። እቲ ክስታይ ማለት እዩ። ኣብ ሳልሳይ ወራር ወያነ እዩ ተሰዊኡ። ብዓውዲ ኢኮኖሚክስ ተመሪቑ ነይሩ። ንሱ እዩ ንዓይ ጸሊኒ። በቲ ሓደ ወገን ድማ እቲ ፒር ፕሬሸር ዝበሃል ወይ ከዓ እቲ ናይ መዘና ጽልዋ ወይ ዓርኪ ዝበሃል፣ ንሕና ማይ ተመናይ ኢና ዓቢና። ኣብ ማይ ተመናይ ብፍላይ ኣብ ግዜ ደርጊ እቲ ስርዓት ኮነ ኢሉ ዘካይዶ ዝነበረ ድዩ ወይ ናታትና ሕመቕ ድዩ? እቶም ሽዑ ዝነበርና መሳቱ፣ ብፍላይ ኣብ መወዳእታ 80ታት ንሕና ኣብ ናይ ኮተቴ ዕድመ ዝረገጽናሉ ማለት እዩ፣ በብጉጅልኡ ማይ ተመናይ በይኖም፣ ኣባሻውል፣ ዕዳጋ ሓሙስ፣ ሓዝሓዝ፣ ፐራዲዞ፣ ገጀረት እናበልካ በብገዛውቱ ናይ ባእሲ ጉሩፓት ነይረን። ካብቶም ተባኣስቲ ዝኾንና ማለት ኢና። በቲ ዕድመቲ እዩ፣ ንኣሽቱ ኢና ነይርና። ግን በቲ ሽዑኡ ዝነበረ ሞዳ ወይ ፋሽን ናይቲ እዋን እሞ ከዓ ፒር ፕሬሸር ወይ ከዓ መንእሰይ ወይ ኮተቴ ከዓ ተጸላዊ ስለ ዝኾነ፣ መቸም ናብትን ናብትን እናበልካስ ቁሩብ ዋዒ ስለ ነይርኒ፣ እወ፣ እዚ ከዓ ዋዒ ወይ ከዓ ባህርያዊ ነገር እዩ ክብሎ ክእል ማለት እዩ። እወ፣ ሓደ ካብቲ ፍሉይነት ናትካ ንሱ እዩ። ማለት ከም ትብሎ ዘለኻ እቲ ዕድመ እዩ ኣብቲ እዋን እቲ። ግን ኣንባቢ፣ ኣብ ብዙሕ ሞያ ትነጥፍ ዓይነት ሰብ ኮይንካ ምውፃእካ ኸ እቲ ፍሉይነቱ ንሱ እዩ። እሞ ናብ ሳዋ ክመልሰካ እየ ሳምሶን። ሳዋ ዓላማይ ኮይንካ ክትተርፍ ከለኻ ወይ ከዓ ዓላማይ ክትኮን ኢኻ ምስ ተባሃልካ ከመይ ተቐቢልካዮ? ሕጂ ክልተ ነገር እዩ። ሓደ ዓለምቲ ክተርፉ ከለዉ ሳዋ እቶም ብኩሉ መዳይ ጸብለል ዝበሉ መንእሰያት እዮም ኣብ ሳዋ ዓለምቲ ኮይኖም ዝተርፉ። ኣነ ሕጂ ብሰልፊ ንፉዕ ነይረ። ኣብ ርእሲኡ እውን እቲ ደረጃ ትምህርቲ እውን ሓጊዝኒ ክኸውን ይኽእል። 12+3 እየ ነይረ። ኮታስ እቲ ማቹሪቲ የድልዮም እዩ። ዳሕራይ ዓላማይ ኮይኖም ምስ ተረፍኩ ነትርፎም ዝነበርና ሰባት ኣብዘን መምዘኒታት እዚአን ተመርኩስና ስለ ዘትረፍናዮም ንዓና እውን ብኸምኡ መንገዲ ኣትሪፎምና ክኾኑ እዮም ዝብል ኣተሓሳስባ እዩ ዘለኒ። ስለዚ መጀመርታ ተርፍ ኢኻ ምስ ተባሃልካ በቲ ሓደ ወገን ሞራል ስምዓካ እዩ፣ ፍናን ስምዓካ እዩ፣ ሓይሊ ስምዓካ እዩ። ካብቶም ብሉጻት ኮይንካ ኣለኻ ማለት እዩ። በቲ ካልእ መዳይ ከዓ ኩሎም ታዕሊም ምስ ወድኡ፣ እቶም ቀዳማይ ዙርያ ታዕሊም ምስ ወድኡ ነናብ ገዝኦም ነስመራ ኸይዶም የዕሪፎም እንደገና ናብ ኣሃዱታቶም ወይ ከዓ ናብቲ ዝምደብሉ ናይ ልምዓት ኣሃዱታት ዝዋፈሩ ኮይኑ ስለ ዝስምዓካ ከዓ ቁሩብ ከዓ ቂር ኢልና ነይሩ ማለት እዩ። ናፍቆት ኣሎ ብዓብዩ እዩ። ብሓፈሽኡ ግን ዓላማይ ኮይነ ምትራፈይ ኣዝዩ ባህ ኢልኒ። ሽዑ ኮርስ ኢና ኣቲና። ኮርስ ናይ ዓለምቲ ኮርስ እዩ፣ ዝኸበደ እዩ፣ ከቢድ እዩ፣ ብጣዕሚ እዩ ከቢድ። ናይ ዓለምቲ ኮርስ ትወስድ ከለኻ ዳርጋ 24 ሰዓት ጫማኻ ካብ እግርኻ ኣይወፅእን እዩ። ክትዕለም ከለኻ ሰዓት 2 ናይ ለይቲ፣ ሰዓት 1 ናይ ለይቲ መምህርካ ወይ ከ ዓላማይካ ሒዝካ እዩ በረኻ ዝኸይድ፣ ፊስካ እዩ ዝሃርም። ሽዑን ሽዑን ኣርኪብካዮ ምስኡ ክትጎዪ ክትክእል ኣለካ። ክትጎዪ እንድሕር ኮንካ ከዓ ጫማኻ ኣብ እግርኻ ክህሉ ክኽእል ኣለዎ። ክዳውንትኻ፣ ወተሃደራዊ ዕጥቅኻ ለቢስካ ኢኻ ትኸይድ። ስለዚ ኣብ ውትህድርና እንታይ ዝብል ኣሎ? ናይ ታዕሊም ምኽባድ ንውግእ ቀሊል ገብሮ ዝበሃል ነገር ብርግጽ ኣብቲ ሽዑ ዓለምቲ ዝነበርናሉ እዋናት ወይ ከዓ ኮርስ ናይ ዓለምቲ ዝወሰድናሉ ዝተንጸባረቐ እዩ። ድሕሪኡ ከዓ ዓላማይ ኮይነ ከዓ ሓደ ዓመት ኣብኡ ተሪፍና ማለት እዩ። ስለዚ ወይ ሰሪሐ ዓላማይ ኮይነ ዝሰርሓሉ ዝነበርኩ እዋን 60 70 መንእሰያት እዮም ንዓኻ ዝህቡኻ ዘለዉ። ንስኻ እውን ርብዒ ዘበን እንድሕር ኣጉዲልካሉ ነቲ ግዜ ዝጠቅም ዕድመ ኣይነበረናን። ግን ሙሉእ ሓላፍነት ተቐቢልካ ስለ ትወስዶ፣ ተዓለምቲ ከዓ ስለ ዝኾኑ፣ ጌና ንስኻ ኢኻ ወላዲኦም፣ ከይሓሙኻ፣ ከይጽገሙኻ፣ ከይጠምዩኻ፣ ከይዓርቁኻ፣ ኩሉ ነገር ኣለይ መለይ ትብሎም፣ ኩሉ ነገር ትገብረሎም ሲ ንስኻ ኢኻ። ስለዚ ክሳብ ክንድኡ ዓብዪ ሓላፍነት ወሲድካ ክትሰርሕ ከለኻ ናይ ብሓቂ ሞራል ዝህበካ፣ ድኻምካ ገዲፍካ ከዓ ድኻም ናይቶም ኣብ ትሕቴኻ ዘለዉ ኣባላት ትሓስበሉ ዝነበረ እዋናት ስለ ዝነበረ ኣነ ብጽቡቕ እየ ዝዝክሮ። ኣነ ጥራይ ዘይኮንኩ ኩልናቶም ዓለምቲ ዝነበርና ኣብቲ እዋን ኣብ ዝተፈላለየ ኣጋጣሚታት ኣብ ንራኸበሉ እዋን ከምኡ እዩ ዕላልና ማለት እዩ። ስለዚ በዚ ክጠቕሶ እኽእል። ሕራይ እሞ ሳምሶን፣ ኣብ ሳዋ ዓላማይ ኣብ ዝነበርካሉ እንታይ ተመክሮ ቀሲምካ? ሽዑ ዝዓለምካዮም ክረኽቡኻ ከለዉ ይኹን ገለ ስዋእቱ ናይ ሰኣኑን እዮም። እስከ ብዛዕባ እዚ እንታይ ኣለና? እዋዕ፣ መቸም ዓላማይ ኮንካ ክልተ ሰለስተ ዙርያ ኢና ኣውፂና። ብዙሓት ኣባላት እዮም ምሳና ተጠርኒፎም ዝዕለሙ ነይሮም። ሽዑኡ ካልኣይ ዙርያ ተዓሊሞም ምስ ከዱ ኣብ 381 ኮር 381 ተመዲቦም ኣብቲ ከባቢ ሳዋ እዮም መፂኦም። ድሮ ሰራዊት ኮይኖም፣ ኣባላት ኮይኖም፣ ሙሉእ ዕጥቂ ገይሮም፣ ካላሽኖም ሒዞም፣ ካራ ዓጢቖም፣ ካልእ ዓጢቖም፣ ሙሉእ ዕጥቂ ወድዮም ናብቲ ቦታና እናመፁ በፅሑና ነይሩ። ሳልሳይ ዙርያ ክንዕልም ከለና ማለት እዩ። ሽዑ ሽዑን ከዓ ድሕሪ ክልተ ሰለስተ ዓመት ከዓ ወራር ወያነ ጀሚሩ። ኣብ ወራር ወያነ ከዓ መቸም ኩልና ከቲትና ኢና። ኩሉ መንእሰይ እዩ ከቲቱ። ምስቶም ዝዓለምናዮም ኣባላት ኣብ ዝተፈላለየ ኣጋጣሚታት ተራኺብና ኢና። ብዙሓት ካብቶም ኣባላትና ዝነበሩ ገሊኦም ኣብ ጥቓና ኮይኖም ዝተዋግኡ ብጅግንነት ዝተሰውኡ እዮም። ገሊኦም እውን ብወረ ዝበፅሓና ኣለዉ። ናይ ብሓቂ ካብ ኣሕዋትካ ፈሊኻ ማለት ሲ ኩሉ ስዉእ፣ ኩሉ ኤርትራዊ ስዉእ ንዓኻ ብማዕረ እንድዩ ዝብፅሓካ። ግን ካብኡ ናብኡ እቶም ንስኻ ዝዓለምካዮም ኣባላት ንስኻ ባዕልኻ ብረት ከመይ ከም ዝትኮስ፣ ከመይ ጌርካ ወተሃደራዊ ስልቲ ተጠቒምካ ንጸላኢኻ ከም ተጥቅዕ፣ ከመይ ጌርካ ከም ትከላኸል፣ ብመሰረቱ ንሕና ንስኻ ባዕልኻ ስለ ዝመሃርካዮም፣ ንስኻ ስለ ዘፍለጥካዮም፣ ንዕኡ ተጠቒሞም፣ ነቲ ንስኻ ዝመሃርካዮም ስልቲ ተጠቒሞም፣ ሃገር ኣውሒሶም ናብ መስዋእቲ ክበጽሑ እንከለዉ ናይ ብሓቂ ንብዓት እውን ዝስዕረካ እዩ። ስለዚ ናይ ብሓቂ በቲ ሓደ ወገን ትሕበን፣ በቲ ሓደ ወገን ከዓ እቲ ንእስነቶም ርኢኻ ከዓ ከም ዝኾነ ኤርትራዊ ብፍሉይ ዝስምዓኒ ምዃኑ ከዓ ክጠቅስ እደሊ ማለት እዩ። ኣብ ርእሲ እዚ ኣብቲ ታዕሊም ኣብ ዝነበርናሉ እዋን ወይ ከዓ ዓለምቲ ኣብ ዝነበርናሉ እዋን ብተበግሶ እዩ ማለት እዩ፣ እምህር ነይረ ኣካዳሚ። ዋላ ንመራሕ ቦጦሎኒ ነገርኩ፣ ንመራሕ ሓይሊ ነገርኩ፣ ንመራሕ ብርጌድ ኣይነገርኩ፣ ኣየማእከልኩ። ዳርጋ ናይታ ቦጦሎኒ ኣባላት ብምልኦም በቲ ሽዑኡ ግዜ ከዓ መሃይማን መንእሰያት ወይ ከዓ ኮተቴ ብዙሓት ነይሮም እዮም። ምኽንያቱ ናጽነት ሽዑኡ ኣርባዕተ ሓሙሽተ ዓመት እዩ ገይሩ ዘሎ። ስለዚ ንዓኣቶም ቀለም ኣብ ምጥፋእ እውን እቶም ርኹባት ነቶም ዘይርኹባት ጥራዝን ቢሮን ከም ዝገዝኡሎም እናገበርኩ ይምህር ምንባረይ እውን እዝክሮ። ንሳቶም መሃይምነት ኣጥፊኦም ደብዳቤ ይጽሕፉለይ ነይሮም። ብዙሕ ነገር እዩ መቸም ኣብ ታዕሊም ሞራል ስለ ዘሎ፣ ሓቦ ስለ ዘሎ ብዙሕ ነገር ክትገብር ትኽእል ኢኻ። ካልኦት ዓለምቲ ምሳይ ዝነበሩ እውን ነናቶም በበቲ ንዓኣቶም ባህ ዝብሎም ነገራት ይገብሩ ምንባሮም ክጠቅስ እኽእል። ራይ ሳምሶም እሞ ነዊሕ ምኾነ ነይሩ፣ ብፍላይ ካብዚ ናይ ኣብ ታዕሊም ኣብ ዝነበርካሉ ይኹን ከም ዓላማ ይኹን ብድሕሪኡ እውን እንተኾነ ግን ምስቲ ግዜ ዘለና ከም ዝበልናዮ ክነሕፅሮ ናብ ሚኒስትሪ ዜና ከምፃካ። ኣብ ሚኒስትሪ ዜና ምናልባት ኣነ ቅድመካ ኣብ 93 ብሃገራዊ ኣገልግሎት ጀሚርና፣ ብድሕሪ ናብ ሳዋ ከይድና፣ ብድሕሪኡ ኣብ 95 ከዓ ብሓንሳእ 96። 96፣ ይቕረታ፣ ብሓንሳእ ተቆፂርና ዝተራኸብናሉ እዩ። ሽዑ ምናልባት ኣነ እውን ገሪሙኒ ነይሩ፣ ምክንያቱ ቅድሚ ተሳትፎ ይነበረካ ናብ መራኸቢ ብዙሃን፣ ግን ካብቶም ቀልጢፎም ዝወድኡ ነቲ ፈተናን ብዛዕባ እቲ ፈተና ከዓ ብዙሕ ሕቶታት ኣልዒልካ ትምልሰሉ ዝነበርካ እዋን እዩ። ኣበይ ደኣ እዩ ነይሩ ዘብል ኩነታት እውን ነይሩ ናይ ሽዑ ዝክሮ ከለኹ ማለት እዩ። ብዝኾነ ናብዚ ሞያ እዚ ክትኣቱ እንታይ እቲ ድሕረ ባይታ ወይ እንታይ እቲ ጽልዋ ናብ ሚኒስትሪ ዜና ክትኣቱ ከም ጋዜጠኛ ኮንካ ማለት እዩ ዝምባለ? ሕራይ ጽቡቕ ዮናስ። በቲ ሓደ ወገን ኣብ ሳዋ ክኸይድ ከለኹ 3 ዓመት ተማሂረ ነይረ ኣብ ዩኒቨርሲቲ። እታ ራብዐይቲ ዓመት ተሪፋትኒ ነይራ። ስለዚ ድማ ሳዋ ወዲየ ቀጥታ ናብ ዩኒቨርሲቲ ወይ ናብ ካምፓስ ክሕወስ እዩ ነይሩ እቲ መደበይ። ኣጋጣሚ ኮይኑ ካልኣይ ሴሜስተር ስለ ዝነበረ ሽዑ እቲ ዝኣተናሉ ለካቲት ስለ ዝነበረ ዝተፋነናሉ እዋን ሓደ 6 ወርሒ ዝኸውን ኮፍ ክብል ነይርኒ። ብኡ መሰረት ከዓ ቴክኒካል ስኩል ወዲየ ስለ ዝነበርኩ እንዳ ኮርያ ከም ኣሲስታንት ኢንጂነር ኮይነ ሰሪሐ ናይ ማተኔላ። ኣብዚ እንዳ ኮርያ ኣብ ንሰርሓሉ ዝነበርና እዋን ከዓ ኣሲስታንት ኢንጂነር ወይ ከዓ ፎርማን ኮይነ ሰሪሐ ማለት እዩ። ገለ 50 ዝኾኑ ኣባላት ምሳይ ነይሮም። እቶም 30 ሚነዋለ እዮም፣ እቶም 20 ከዓ ማተኔላ ዝወቕዑ እዮም። ባዕሎም እዮም ኣሰልጢኖም ናቶም ኮርያ። ብርግጽ ነይሩና እቲ ትምህርቲ ናይ ቴክኒካል ስኩል ግን ኣብኡ እውን ኣሰልጢኖምና እዮም። ኣብኡ እናሰራሕኩ ከለኹ እዩ ቫካንሲ ወይ ከዓ ክፍቲ ናይ ስራሕ ቦታ ዝወፅእ ዘሎ ወይ ከዓ ሚኒስትሪ ዜና ዘውፅእ ዘሎ። በዚ መሰረት ድማ ጋዜጠኝነት ኣነ ክቱር ዝኾነ ድልየት ነይርኒ እዩ። ኣብ ገዛይ ስቕ ኢለ ሓናጥጥ ነይረ እየ፣ ይፅሕፍ፣ ልብ ወለድ ኢለ ፅሕፍ፣ ጉራማ ኢለ ትብል ነይራትኒ፣ ኣብ ገዛይ ፅሕፎ ዝነበርኩ ማለት እዩ። ካልእ ዝተፈላለየ ኣርእስትታት ዋላ ናይ ገድሊ ኢልካ እውን ትፅሕፍ፣ ተጋዳላይ ዘይኮንካ ክነስኻ፣ መፅናዕቲ ዘየካየድካሉ ክነስኻ፣ መፅሓፍ ብዛዕባ ገድሊ ኢለ ኣልዒለ ዝፀሓፍክዎ 34 ፔጅ ዝበፃሕኩሉ እዋናት እውን ነይሩ። ኣይትሳተፈሉን ነርካ ግን ኣይትሰዶን ነርካ? እወ፣ ኣብ ሚኒስትሪ ዜና ከማኻትኩም ኣይኮንኩን ዮናስ። ንጡፍ ዝኾነ ቅድሚ ሚኒስትሪ ዜና ምቑፃርካ ንጡፍ ዝኾነ ሱታፌ ነርካ እዩ። ጋዜጠኛ ቅድሚ ምዃንካ ኢና ንፈልጠካ ነርና። ደሓን ጸገም የብሉ፣ እንተነኣድናካ ኣይትሰከም፣ ደሓን ናትካ ስለ ዝኾነ ማለት እዩ። እወ፣ ንሕና ግን እንታይ እዩ፣ ይጽሕፍ ነይረ። ኣብ ሳዋ ከለኹ ዓላማይ ከለኹ እጽሕፍ ነይረ እየ። ድጉል እዩ ነይሩ እቲ ኣብ ድምፂ ሓፋሽ ነይረ ይጽሕፍ ነይረ። ኣብ ድምፂ ሓፋሽ እንታይ ትብል ጽሒፈ ነይረ? ደሪረ ኢና ንብል፣ መሲሐ ኢና ንብል ዝብል እውን ጽሑፍ ኣካታዒ ዝኾነ፣ እወ፣ ኣብ ቋንቋ ሽዑ ካምፓስ ኢና ንምሃር ነርና። መሲሐ ደሪረ እንታይ እዩ? ኣብኡ ኣሎ ኦብጀክት ዝወስድ፣ ኦብጀክት ዘይወስድ፣ ፓሲቭ ቮይስ፣ ኣክቲቭ ቮይስ ገለ ዝበሃል ኣሎ ብእንግሊሽ። ናብ ትግርኛ ተርጒመስ ኣካታዒ ዝኾነ ኣርእስታት ኣምፅየ ነይረ፣ ግን ብዙሕ ኣይኮነን። ከም ዝትብሎ ዘለኻ ከም ተሳታፊ ዝፍለጥ ኣይነበርኩን። ብዝኾነ እቲ ናይ ምፅሓፍ ሓይሊ ሓጊዝኒ ክኸውን ይኽእል፣ እቲ ድልየት እውን ሓጊዝኒ ክኸውን ይኽእል። ምሳኻትኩም ኣቐዲምኩም ብደረጃ ሃገራዊ ኣገልግሎት ተቖፂርኩም ወይ ከዓ ተዋፊርኩም ዝሰራሕኩም ምሳኻትኩም ብሓንሳብ ነቲ ፈተና ሓሊፍናዮ። ፈተና ትዝክሮ እንድሕር ኮንካ ኣዝዩ ከቢድ እዩ ነይሩ። ናይ ቢቢሲ ኣብ ኣዳራሽ ቢቢሲ ውልዑልካ ብማይክሮፎናት ንዕኡ ሰሚዕኻ ትራንስክራይብ ጌርካ ወይ ጽሒፍካ እንደገና ናብ ናይ ትግርኛ ዜና ቀይርካ ተቕርበሉ እዋናት ነይሩ። ሓፈሻዊ ፍልጠት ነይሩ። እቲ ሓፈሻዊ ፍልጠት ከዓ ብቐጥታ ብመልክዕ ኢንተርቪው 10 ዝኾኑ ደያኑ ተቐሪቦም፣ በዓል ወይኒ ገረዝግሄር፣ በዓል ኣስመሮም ሃብተማርያም ዝክሮም ኣነ፣ በዓል ኣስመላሽ ኣብርሃ፣ 10 ሰባት የፈትኑኻ። ናይቶም 10 ሰባት ጽማቕ ወይ ከዓ ማእከላይ ገምጋም ወይ ኣቨሬጅ ምስ ተጸንቆ ከዓ ነጥቢ ይወሃበካ ማለት እዩ። በዚ መሰረት ካብቶም 200 ዝኾኑ ተፈተንቲ ዮናስ ትዝክሮም እንተ ደኣ ኮንካ 14 ሰባት ኢና ሓሊፍና ማለት እዩ። ስለዚ እንዳ ኮርያ ብዙሕ ደሞዝ ነይርኒ እዩ። ኣሃ፣ እውን ትሰርሕ ነርካ? እወ፣ ከምዚ ኣቐዲመ ክጠቕሰልካ ዝጸናሕኩ እንዳ ኮርያ ንዑ ገዲፈ እየ መጺአ። ከባቢ 1800 ብር ድዩ ነይሩ እታ ሽዑ? ብር፣ እወ፣ 96 እንድዩ? ከባቢ 1800 ብር ይወስድ ነይረ። ብ572 ብር ክቆጸር ኢለ እየ እንዳ ዜና መጽየ ማለት እዩ። ስለዚ ክሳብ ክንደይ ድልየት ከም ዝነበረኒ ዘርኢ ኮይኑ ይስምዓኒ እዚ ፍልልይ ናይ ደሞዝ እዚ ብሓፈሽኡ ማለት እዩ። ዮናስ ሽዑ ብፈተና ምስ ኣተና ኣነ ንስኻን ኣብ ረድዮ እንዲና ተመዲብና ክልቴና። ኣነ ንስኻን ኣብ ረድዮ ኢና ተመዲብና። ኣብ ረድዮ ኣብ ዝተመደብናሉ እዋን ናይ ስፖርት ጋዜጠኛ ኮይነ ሰሪሐ። ጎኒ ጎኒ ናቱ ከዓ ኣብ ፖለቲካዊ ስራሓት ወይ መደባት ከዓ ይዋፈር ነይረ ማለት እዩ። ዳርጋ ዓመት ከይገበርኩ እየ ኣብ ዓበይቲ ስራሓት ክዋፈር ጀሚረ። ዝክሮ እንተ ደኣ ኮንካ ሂላሪ ክሊንተን በዓልቲ ቤቱ ነቲ ሽዑ ዝነበረ መራሒ ናይ ኣሜሪካ ቢል ክሊንተን ዝነበረት ኤርትራ ኣብ ዝመጻትሉ እዋን ከም ሪፖርተር ኮይነ ተመዲበ። እዚ ንዓይ ዓብዪ ኣቺቭመንት፣ ዓብዪ ስራሕ እዩ። ምክንያቱ ዓመታይ ኣይመላእኹን ኣለኹ። 97 እያ መጺኣ እታ ሰበይቲ። ኣብቲ እዋናት እቲ እውን ሎረን ካቢላ ዝመጻሉ ዑደት ዝገበረሉ ብኤርትራ ክሳብ ናብ ሳዋ ከይዱ ዑደት ዝገበረሉ ናይ ኮንጎ መራሒ ዝነበረ ንዕኡ እውን ካቨር ንክገብር ነቲ ሪፖርት ወይ ከዓ ንክሽፍን ነቲ ሪፖርት እውን ወይን ገረዝግሄር እያ ሓላፊትና ነይራ ሽዕኡ። ኣብ ከምዚ ዓይነት ዓበይቲ ስራሓት ከተዋፍረኒ ጀሚራ ማለት እዩ። እዚ ንዓይ ዓብዪ ሞራል እዩ። ናይ ደቡብ ኣፍሪቃ ኣምባሳደር። እወን እዩ። ናይ ደቡብ ኣፍሪቃ ኣምባሳደር እውን ብውልቀይ ቆጺረ ጸዊዐዮ ናብ ኦፊሰይ። ገሪምና። እወ፣ ቃለ መጠይቕ ጌርና፣ ጽቡቕ ዝኾነ መደብ ጌርና። ሽዕኡ ካልኦት ቋንቋታት እውን ወሲዶሞ ክስታይ ገይሮሞ ማለት እዮም። ናይ ብሓቂ ኤርትራ ድማ ሽዕኡ ብኩሉ መዳይ ፑሕፑሕ ትብል ስለ ዝነበረት ብዲፕሎማስያዊ፣ ብቁጠባ፣ ብኻልእ ብኻልእ ዝወራር ወያነ መጺኡ ስለ ዝኾለፈና ምናልባት ቁሩብ ምስንኻላት ተራእዩ ክኸውን ይኽእል። ቅድሚ ወራር እዋን፣ ቅድሚ ወራር ወያነ ዝነበረሉ እዋናት ብምንባሩ ብኩሉ መዳይ ሞራልን ጥራይ ስራሕ እዩ ነይሩ። ስራሕን ምዕባለን ዓወትን ኩሉ ነገር ስለ ዝነበረ ድሌትካ ነገር ንክትገብር ዋላ ሓደ ዝጽግመካ ኣይነበረን ማለት እዩ። ስለዚ ኣብቲ መጀመርታ እዚ እዩ። ብኻልኣይ ደረጃ ከዓ ናይ ስፖርት ጋዜጠኛ ኮይነ እውን ተመዲበ ክሰርሕ ጀሚረ ማለት እዩ። እዚ እቲ ኣብ ረድዮ ዝነበርኩሉ እዩ። ሽዕኡ ገለ እዋን ምስ ሰራሕኩ ምክትል ዋና ሰናዳኢ ጋዜጣ ሓዳስ ኤርትራ ኮይነ ኣብ 2004 ናብ ጋዜጣ ሓዳስ ኤርትራ ተላኢኸ። ጳውሎስ ነታባይ ነይሩ ሽዑ ዋና ሰናዳኢ፣ ምስኡ ካልኣይ ኮይነ ተመዲበ ሰሪሐ። ኣብኡ 2 ዓመት ምስ ሰራሕኩ ከዓ እንደገና ንረድዮ እየ መጺአ። ኣብ ረድዮ ናይ ጨንፈር እዋናዊ ጉዳያት ሓላፊ ኮይነ ሰሪሐ። እዋናዊ ጉዳያት ንዜና ወጻእን ንትንታነ ዜናን እዩ ዝጥርንፍ። ናይ ዜና ወጻእን ናይ ትንታነ ዜናን ኣራሚ ወይ ከዓ ኤዲተር ኮይነ እውን ናብኡ ተመዲበ። ብድሕሪኡ ጨንፈር ምክትታል ማዕከናት ዜና። ምክትታል ማዕከናት ዜና ማለት ሲ ዝተፈላለያ ዓበይቲ ኣህጉራውያን ማዕከናት ዜና ከም በዓል BBC፣ CNN፣ ኣልጀዚራ ይኹና ናይዘን ጎረባብቲ ሃገራት እውን ኩለን ናይ ሱዳን፣ ናይ ኢትዮጵያ፣ ናይ ጅቡቲ ማዕከናት ዜና ንከታተለሉ እውን ዓብዪ ኣሃዱ ነይሩ። ንዕኡን ንምድላው ዜና ወጻእን ጠርኒፎ እውን ኣብ ኣገልግሎት ወጻኢ፣ ክፍሊ ኣገልግሎት ወጻኢ ዝበሃል ኣብኡ እውን ተመዲበ ሰሪሐ። ካብ ጋዜጣ ናብኡ እየ፣ ካብ ረድዮ ናብኡ ቀይረ ማለት እዩ። ስለዚ እንደገና ኣብኡ ምስ ሰራሕኩ ኣብ ኒውስ ሩም እውን ሰሪሐ ምስ ጳውሎስ ነታባይ ኮይንና ዜና ኣብ ምድላው፣ መደባት ኣብ ምድላው ሰሪሕና። ሽዑ ከዓ መሊሰ ዋና ሰናዳኢ ጋዜጣ ሓዳስ ኤርትራ ኮይነ እውን ሰሪሐ። ኣብዚ ከዓ ነዊሕ እዋን ዝሰራሕኩሉ እዩ። እቲ ናይ ጋዜጣ ስራሕ ዓብዪ እዩ ከምዚ ትፈልጦ፣ ኣብኡ እውን ሰሪሐ ማለት እዩ። ብድሕሪኡ ከዓ ኣብ ቴሌቪዥን፣ ኣብ ክፍሊ ቴሌቪዥን ከዓ ብደረጃ ሓላፊ ጨንፈር ወይ ከዓ ዳይሬክተር ጨንፈር ኮይነ ከዓ እሰርሕ ኣለኹ። ኣብ ርእሲኡ ዜና የንብብ፣ መደባት ከዓ የዳሉ ማለት እዩ። ዜና ኣብ ረድዮን ኣብ ቴሌቪዥንን ከባቢ 20 ዓመት ኣንቢበ ኣለኹ። ብሓፈሽኡ ኣብ ረድዮ ከባቢ 20 ዓመት ኣንቢበ ኣለኹ። ኣብ ቴሌቪዥን ከዓ 14 ዓመት ኣንቢበ ኣለኹ ኣብ ዜና ማለት እዩ። ስለዚ ብሓፈሽኡ ተመኩሮይ ብሕጽር ዝበለ ኣብ ሚኒስትሪ ዜና ነዚ ይመስል። ሕራይ ሳምሶን፣ ንስኻ ብፍላይ ኣብዚ ጋዜጣ ሓዳስ ኤርትራ ከም ዋና ኣሰናዳኢ ምስ ኮንካ፣ ዳርጋ ኩልና ተሓቢና ኢና። ምኽንያቱ ዝነኣስካ ምዃናይ ፈለማ ዋርሳይ ብምዃንካ። እስኪ ክትጅምር ከለኻ ከመይ ነይሩ? ክሳብ መወዳእታ እቲ ተነቢሩልካ ዝነበረ ሓላፍነት፣ እቲ ከመይ ተዋጺኻዮ? ከመይ ሰሪሐት? ሕራይ ጽቡቕ ዮናስ፣ ጋዜጣ ሓዳስ ኤርትራ ልሳን ናይ ሃገር እዩ፣ ልሳን ናይ መንግስቲ ናይ ህዝቢ እዩ። ስለዚ ዓብ ስራሕ እዩ። ኣይኮነን ዶ ዋና ኣሰናዳኢ ናይቲ ጋዜጣ ኮይንካ፣ ዋላ ከም ጋዜጠኛ ኮይንካ፣ ስሩዕ ዓምዲ ሒዝካ ኣብ ጋዜጣ ሓዳስ ኤርትራ ምስራሕ እውን ክሳብ ክንደይ ከቢድ ምዃኑ ክጠቅስ እደሊ። ምኽንያቱ እዚ ፕሪንት ሚድያ ዝበሃል ወይ ከዓ እዚ ናይ ሕትመት ሚድያ ዝበሃል፣ ብዓንደ ርእሱ፣ ፍልጠት ዝሓትት እዩ። ምናልባት ኣብ ቴሌቪዥን፣ ኣብ ሬድዮ፣ ዘረባ ስለ ዝኸኣልካ ወይ ክእለት ናይ ዘረባ ተሊካ፣ ናይ ገለ ተሊካ ብመልክዕ ቃለ መጠይቕን ብኻልእን እናገበርካ ወይ ከዓ፣ ደሓን ዝኾነ ኣቃውማ ናይ ሰብነት እንድሕር ሃሊካ ክትብድሆ ትኽእል፣ ብውሑድ ክትዋሳእ ትኽእል ኢኻ። ኣብ ጋዜጣ ግን ክትጽሕፍ ክትክእል ኣለካ። ጋዜጣ ማለት መጽሓፍ ማለት እዩ። ከቢድ እዩ። እወ፣ ኣብ ጋዜጣ ዓንቀጽ ዝጽሕፍ ሰብ መጽሓፍ ንኽጽሕፍ እውን ቀሊል እዩ። ስለዚ፣ ብሓፈሽኡ ደራሲ እዩ እቲ ኣብ ጋዜጣ ተመዲቡ ዝሰርሕ ሰብ። እቲ ቋንቋ ክእለቱ፣ እቲ ሰዋስዋዊ ዓቕሙ፣ እቲ ኩሉ ክስታዩ፣ ዝሓየለ እዩ። ኣብ ከምዚ ዓይነት ኩነታት፣ ዋና ኣሰናዳኢ ናይ ጋዜጣ ኮይንካ ክትሰርሕ፣ እዋ፣ ኣዝዩ ዘገርም እዩ። ኣነ ኣብቲ ፈለማ ምክትል ኣሰናዳኢ ኮይነ እውን ስለ ዝሰራሕኩ ምናልባት ትጽቢታት ነይርኒ ክኸውን ይኽእል፣ ግን ብክንድኡ ዝኣክል ቅልጣፈ ይመጻኒ ኣይበልኩን። እቲ ናይ ዋና ኣሰናዳእነት ስራሕ። እዋ። ምክትል ዋና ኣሰናዳኢ ኮይንካ ትሰርሕ ኢኻ። መወዳእትኡ እቲ ዋና ኣሰናዳኢ ስለ ዘሎ ነቲ ንስኻ ዝሰራሕካዮ እሱ ስለ ዝርእየልካ ስክፍታ የብልካን። እዋ። ዋና ኣሰናዳኢ እንድሕር ኮይንካ ግን ንስኻ ኢኻ መወዳእታ ትርእዮ ነቲ ስራሕ። ጋዜጣ ተሓቲሙ ንኽወጽእ እቲ ናይ መወዳእታ ትርእዮ ሰብ ንስኻ ኢኻ። ልዕሊኻ ዝርእዮ ሰብ የለን። ሕጂ ሙሉእ ሓላፍነት እዩ ዘለካ ማለት እዩ። ዋላ እቲ ሚኒስተር ድዩ፣ እቲ ልዕሊኻ ዘሎ ሓላፊ ክፍሊ ድዩ፣ ጋዜጣ ተሓቲሙ ምስ ወጸ እዩ ዝርእዮ ነቲ ጽሑፍ። እወ። ካልኣይ ነገር ሕትመት እዩ፣ ይሕተም እዩ። ድሕር ተጋጊኻ ኮይንካ እቲ ጌጋኻ ኣብኡ ተሓቲሙ ኣሎ። ሳምሶን ክብል ዮናስ እንድሕር ጽሒፈዮ፣ ምናልባት ዜና ክነንብብ ከለና ተሰኒዳ። ኦባማ ክንብል ትራምፕ እንድሕር ኢልናዮ፣ ብዙሕ ሰብ ኣየቃልበልካን እዩ። ኣብ ጽሑፍ እንድሕር ጽሒፍካዮ ግን ኦባማ ክትብል ዮናስ ኣብርሃም እንድሕር ጽሒፈዮ ኣነ፣ ተሰኒዳ። ኣዝዩ ተሰኒዱ ኣሎ፣ መስሓቕ እዩ ዝኸውን ከዓ፣ መስሓቕ እዩ ዝኸውን። ጥንቃቐ። ሙሉእ መዓልቲ ካብ ምሳኻ እያ ትውዕል እታ ጋዜጣ። እታ ጋዜጣ ሙሉእ መዓልቲ ምስቲ ሰብ እያ ትውዕል። እወ። ሙሉእ መዓልቲ ጥራይ ዘይኮነ፣ ብቕንያቱ እውን ምሳኻ ክትከውን ትኽእል እያ፣ ካብቲ ሓደ ሰብ ናብቲ ሓደ ሰብ። ኣዝዩ ተኣፋፊ እዩ እቲ ስራሕ። ኣብ ርእሲኡ ንሰባት እንድሕር ኣጸሊምካ እውን ነቐፌታዊ ጽሑፋት ክትጽሕፍ ስለ ዘለካ፣ እወ። ምኽንያቱ ነቐፌታ እውን ኣካል ናይ ዜና ስለ ዝኾነ፣ ኣብ ትነቕፈሉ እዋን ከዓ ተጠንቂቕካ እንድሕር ዘይነቒፍካ፣ ንእሽተይ እንተ ደኣ ኣጸሊምካዮ ንሓደ ሰብ ሒዝዋ ኣሎ ወይ ንሓደ ትካል ሒዝዋ ኣሎ እታ ጋዜጣ። እወ፣ ንኽኸሰካ ቤት ፍርዲ ከይዱ እወ። ንኸሰካ ጸገም የብሉን። ስለዚ ብሓፈሽኡ እዚ ጋዜጣ ናይ ምድላው እሞ ድማ ዋና ኣሰናዳኢ ኮይንካ ናይ ምስራሕ ዕማም እሞ፣ ከምቲ ዝበልካዮ፣ ንኣሽቱ እኳ ኣይኮንና። እወ። ናብ 50 ዓመት ኢና ንኸይድ ዘለና ሕጂ እንታይ ሕጂ እወ፣ ተሪፍና። ሽዑ ግን ዋላ እወ፣ በቲ ሽዑ ግን እወ ቅድሚ እወ። 10 ዓመት ከባቢ እዩ ዝኸውን ዘሎ። እሞ ኸዓ ናይ መጀመርታ ዋርሳይ እየ ኣነ። እወ። ኣጋጣሚ ኮይኑ ከም ዝበልኩኻ ከቢድ ስለ ዝኾነ እቲ ስራሕ ኣዝዮም ምኩራት፣ ብኹሉ ነገር ምኩራት እዮም እቶም ኣሰናዳእቲ ኮይኖም፣ ቅድመይ ተመዲቦም ዝነበሩ ኣብቲ ስራሕ። እወ። ስለዚ ኣነ እየ ናይ መጀመርታ፣ ሃገራዊ ኣገልግሎት ከም ዋና ኣሰናዳኢ ናይ ጋዜጣ ሓዳስ ኤርትራ። ስለዚ ብኸምዚ ዓይነት መገዲ ክትሪኦ ከለኻ ንዓይ ዓቢ ሞራል ዘስንቕ፣ እቲ ጥሙሕካ ዝያዳ፣ ዘረጋግጸልካ ኮይኑ ስለ ዝስምዓካ፣ ናይ ብሓቂ እቲ ስራሕ ከቢድ፣ እቲ ኣብ ነብስኻ ተሃንጾ፣ እቲ ተጥርዮ ዓቕሚ፣ ምኽንያቱ ጋዜጣ ካብ ቀዳማይ ፔጅ ክሳብ መበል 12 ፔጅ፣ 12 ፔጅ ከንብቦ ክእል ኣለኒ ኣነ ኣሰናዳኢ እንድሕር ቃል ኮይነ። ብቓሉ። ቃል ብቓሉ ከንብቦ ስለ ዘለኒ፣ በቲ ካልእ መዳይ ጋዜጣ መዓልታዊ የንብብ ኣለኹ ማለት እዩ። ካብ ቀዳማይ ገጽ ክሳብ 12 ገጽ መዓልታዊ ጋዜጣ የንብብ ስለ ዘለኹ፣ እቲ ፍልጠት ዝድልቦ ብመንጽር ክሳብ ክንደይ ዓቢ ምዃኑ ዮናስ ክትግምቶ ትኽእል ኢኻ እወ። ባዕልኻ። ስለዚ እዚ ስራሕ እዚ ናይ ብሓቂ፣ ካብቲ ዝለዓለ ኣብ ህይወተይ ኢለ ዝጠቕሶን፣ ብዓቢ ሓጎስ ሞራል፣ ዝሰራሕኩሉን፣ ስራሕ እዩ ናይ ብሓቂ። ክንደይ ዓመት፣ ሰሪሕካ ብኡ? ከም ኣነ 6 ዓመት ሰሪሐ። ኣሃ። ምክትል ኣሰናዳኢ ኮይነ ኸዓ 2 ዓመት ሰሪሐ ማለት እዩ። ስለዚ 8 ዓመት ዳርጋ እቲ፣ ሓደ ሲሶ ናይቲ ኣብ ሚኒስትሪ ዜና ዝጸናሕኩሉ እዋንሲ ኣብ ምስንዳእ ጋዜጣ ኣሕሊፈዮ ማለት እዩ ክብል እኽእል። ጽቡቕ። ካብ ዜና ከይወጻና ናብታ ትቕጽል ቅድሚ ምሕላፍና፣ ከም ኣንባቢ ዜና ኣብ ኤሪ ቲቪ ኣለኻ። ከምኡውን ትንታነ ዛዕባ ትብል ከዓ መደብ ኣላ። እስከ ብዛዕባ እዚአን። እወ፣ ኣንባቢ ዜና ኣንከር ማለት ኢኻ። እወ። ናይ ኣንባቢ ዜና ስራሕ ቀሊል ስራሕ ኣይኮነን። ብፍላይ በዘን ናይዘን ዓበይቲ ማዕከናት ዜና ክንሪኦ ከለና፣ ዘን ኢንተርናሽናል ሚድያ ዝበሃላ ክንሪኦም ከለና፣ ዓበይቲ ምኩራት ጋዜጠኛታት እዮም ኣብቲ ዜና ዝመፁ። ኣዎ። ኣባና እውን ብኡ መንፅር ከምኡ እዩ። ፅቡቅ ስልጠና እናተዋሃበካ ኣብ ስራሕ ማለት እዩ ኢኻ ትመፅእ። ስለዚ ኣብዚ ቅድሚ ናብ ቴሌቭዥን ምምፀኢ ግን ኣነ ከምቲ ኣቐዲመ ዝጠቐስኩልካ ኣብ ሬድዮ ነዊሕ እዋን ዜና ኣንቢበ እየ። ኣብ ሬድዮ እቲ ፅቡቅ ነገሩ እንታይ እዩ? እቲ ዝበዝሕ መደባት ላይቭ ስለ ዝኾነ፣ ላይቭ ድማ ንዝኾነ ጋዜጠኛ በዳሂ ስለ ዝኾነ፣ ማለት ሲ ብቐጥታ ኣብ ኣየር ኣቲኻ ስለ ዘለኻ ጥንቃቐ ስለ ዘድልየካ፣ ኣብኡ ስራሕ ተመኪረ እየ ናብ፣ ወይ ከዓ ተመክሮ ቀሲመ እየ ናብ ቴሌቭዥን ናይ ኣንባብ ዜና ኮይነ ተመዲበ ማለት እዩ። እቲ ናይ ኣንባቢ ዜና ኣብ ቴሌቭዥን፣ ኣብ ሬድዮ ነዊሕ እዋን ስለ ዘንበብኩ ናብ ቴሌቭዥን ምስ ተቐየርኩ ኣይሓደሰንን። ኣብ ርእሲኡ መደባት እውን ኣብ ዝተፈላለየ ኣጋጣሚታት ኣብ ቴሌቭዥን ናይ ስፖርት መደባት ምስ ፖለቲካዊ ጠቀስ መደባት እውን በብእዋን ነዳሉ ስለ ዝነበርና፣ እዛ ሕጂ ነዳልዋ ዘለና ትንታነ ዜና ከዓ ከም መቐፀልታ ናቱ እያ። ኣዝያ ሰብ ዝከታተላ እያ። ኣህጉራዊ ጉዳያት ትደሊ እዩ ሰብ ባብሎ እዩ። እቲ ግብረ መልሲ ዝህቡና ዋላ ኣብ ዩቲዩብ ዝቐርብ ግብረ መልሲ ይኹን ዋላ ኣብ ቴሌቭዥን ሪኡ ግብረ መልሲ ዝህበካ ሰብ እውን ናይ ብሓቂ እቲ መደብ ይፈትዎ ምዃኑ፣ ከምዚ ዓይነት መደባት ክሰፍሕ ከም ዘለዎ እውን የጠቕሰልካ እዩ። ስለዚ እዚ ክብል ይኽእል። ራይ ሳምሶም፣ ብሓቂ ብዙሕ ሞያታት እዩ ዘሎካ። ካብዚ ሞያታት እዚ ኸ ብዙሕ ተሞኪርካ ከም ዘለኻ ፍሉጥ እዩ ማለት እዩ። ብዛዕባ ህንጻታት ኣርት ዴኮ ሓደ እዋን ብቋንቋ ትግርኛ ዝጸሓፍካያ መጽሓፍ እውን ኣላ። እንታይ እዩ ብቐንዱ ናብ ኣርት ዴኮ ከም ትዝንብል ገይሩካ ሳምሶም? እንታይ ድዩ መስለካ ዮናስ፣ ጋዜጠኝነት ከም ሞያ ኩሉ ዓይነት ዕድላት እዩ ዝኸፍተልካ። ኣነ ሕጂ ብዙሕ ሞያታት ክትጠቕሶ ጸኒሕካ ኣለኻ፣ ብዙሕ ሞያታት ገይረ ኣለኹ ብርግጽ። ኩሉ ሞያታተይ ግን ሕመረቱ እዚ ጋዜጠኝነት ወይ ከዓ እዚ ኣብ ዓውዲ ጋዜጠኝነት ተዋፊረ ስራሕክዎ ስራሕ ኣብ ሚኒስትሪ ዜና እዩ ክብል ይኽእል። ጋዜጠኛ ኣብ ዝተፈላለየ መዳያት እናቐረበ ሪፖርት ስለ ዝገብር፣ ካልእ ካልእ መደባት ስለ ዝሽፍን፣ ዝተፈላለየ ኣርእስትታት ስለ ዘጠቓልል፣ ንስኻ ኣብ ሓደ ኣርእስቲ ዕሙቕ ኢልካ ኣቲኻ መጽናዕቲ ንኽትገብር መበገሲ ዝኾነካ እዩ። ስለዚ ሕጂ እዚ ናይ ኣርት ዴኮ እውን ከም ጋዜጠኛ ኮይነ እየ ተመዲበ መጀመርታ እቲ ስራሕ። ኣብ 1998 ከባቢ እዩ ዝኸውን ዘሎ። ቤት ጽሕፈት ውጥን ዕቃበ ባህላዊ ቅርሲ ዝበሃል፣ እዚ ቤት ጽሕፈት ባህላዊ ቅርሲ እዚ፣ ዶክተር ናይዝጊ ገብረ መድህን ዝበሃል እዩ ነይሩ ሓላፊኡ። ምስኡ እየ ኣነ ዝሰርሕ። መጀመርታ ከም ጋዜጠኛ መጠን ዝተፈላለየ ቃለ መጠይቓት ንገብር ነርና። ዳሕራይ ግን ውዕል ኣትየ ምስኣቶም። ውዕል ኣትየ ኣብ ጋዜጣ ሓዳስ ኤርትራ፣ ኣብ ሬድዮ፣ ዓምድታት ንኸዳሉ፣ መደባት ንኸዳሉ ማለት እዩ። ስለዚ ሕጂ እቲ ዓንቀጻት ከምዚ ኣቐዲመ ዝጠቐስኩልካ ዮናስ፣ ኣብ ጋዜጣ እንድሕር ዓንቀጽ ትጽሕፍ ኣለኻ፣ ዳርጋ ኣብ መጽሓፍ ትጽሕፍ ዘለኻ ስለ ዝኾነ፣ ናይ ሕትመት ሚድያ ስለ ዝኾነ፣ ኩሉ ተመሳሳሊ ዝኾነ ባህሪ ስለ ዘለዎ ማለት እዩ። እቲ ኣብ ጋዜጣ ዝጸሓፍክዎ ዓንቀጻት ብምሉኡ ተኣኪቡ፣ ተጠርኒፉ መጽሓፍ ይኹን ተባሂሉ ማለት እዩ። ስለዚ መጽሓፍ ንኽኸውን እቲ ስራሕ ጀሚርናዮ ማለት እዩ። ብርግጽ ንጋዜጣ ኢልካ ዘዳለኻዮ ምንጭታት እናጠቐስካ ኣብቲ ጋዜጣ ኢኻ ትገብሮ። ኣብ መጽሓፍ ግን ዝያዳ ዕምቆት ክህልዎ ክእል ኣለዎ። ካብ ጋዜጣ ንላዕሊ ዝያዳ መጽናዕቲ ክሕወሶ ክኽእል ኣለዎ። ስለዚ በዚ መንጽር እቲ ውጥን ዕቃበ ባህላዊ ቅርሲ ዝበሃል መንግስታዊ ትካል ዘካይዶ ዝነበረ ስራሓት ዳርጋ ንብምሉኡ ትንክፍ ትንክፍ ኣቢላቶ እታ መጽሓፍ ማለት እዩ። ቅርሲ ኤርትራ ብጭልፋ እዩ ኣርእስታ። እቲ ዝሰፍሐ እቲ 50% ካብ ትሕዝቶኣ ህንጻታት ኣርት ዴኮ ናይ ኣስመራ እዩ። ኣስመራ ሕጂ፣ ከምዚ ሎሚ ኣብ ዩኔስኮ፣ ተመዝጊባ ሓበን ሃገር ከይኮነት እንከላ፣ ከም መበገሲ ዳርጋ ኣብቲ መጀመርታ እዋናት ዝብገሰሉ ዝነበረ እቲ ጎስጓሳት ዳርጋ ሽዑታት ኢና ዝያዳ ጀሚርናዮ ክብል ይኽእል ኣነ። ስለዚ ኣካል ናይዚ ኣብ ዩኔስኮ ተጠርኒፋቶ ዘላ ኣስመራ ኣካል ናቱ ምዃነይ፣ ኣካል ናይቶም ኣብቲ ስራሕቲ ምዃነይ ክሕብነኒ ይግባእ፣ ይሕብነኒ እዩ። ብሓቂ ቅርሲ ኤርትራ ብጭልጳ እዩ ኣርእስታ። 50 ሚእታዊት ንህንጻታት ኣርት ዴኮ ከጠቓልል እንከሎ፣ እቲ 50 ሚእታዊት ከኣ ንዝተፈላለየ ኣብዚ ሃገር ዘሎ ቅርስታት፣ ንኣድባራትን መሳጊድን፣ ጥንታውያን ኣድባራትን መሳጊድን፣ ከም በዓል ደብረ ቢዘን፣ ከም በዓል ገዳም ኣቡነ ብፁዕ ኣምላኽ፣ ከም በዓል ኣብ ባጽዕ ዝርከብ መስጊድ ሸኽ ሓማል፣ መስጊድ ሰሓባ ኣብ ባጽዕ ዘሎ ናይ መጀመርታ መስጊድ ኣብ ኣፍሪቃ ተባሂሉ ዝንገረሉ መስጊድ፣ ኣብ ርእሲኡ ብዛዕባ ድፋዓት ናቕፋ፣ ብዛዕባ ዝተፈላለየ ቅርስታት ናይዚ ሃገር እውን ተጠቓልል እያ እዛ መጽሓፍ እዚኣ ማለት እዩ። ብቐንዱ ኣብ ኣርት ዴኮ ከም ትዝንብል ዝገበረካ እንታይ እዩ ሳምሶን? ቀዳማይ እዚ ክብለካ ዝጸናሕኩ ኣብቲ ስራሕ ስለ ዝተመደብኩ እዩ። ብኻልኣይ ደረጃ ከኣ ዶክተር ናይዝጊ ገብረመድህን እዩ። ንጎስጓስ ብዝለዓለ ይጸቕጠሉ ስለ ዝነበረ፣ ብዝተፈላለየ መዳያት ሓላፊ ናይ ትካል ዝነበረ ማለት እዩ። ክኸውን ይኽእል፣ ዳርጋ የዕሩኽ ኢና ኮይንና ዳሕራይ። እወ፣ የዕሩኽ ኮይንናስ፣ ጸሊኒ እዩ። ብምሉእ ብምሉእ ጽልዋ ዘሕደረለይ ንሱ እዩ። ዳሕራይ እናፈተኽዎ ከይደ፣ ዳሕራይ ዳርጋ ከም ኣካለይ ኮይኑ፣ ዝኾነ ህንጻ ናይ ኣስመራ ክሪኦ ከለኹ ብዓይኒ ፍቕሪ እየ ዝጥምቶ። ሕጂ ክጥምቶ ከለኹ፣ ክኸይድ ከለኹ፣ እቲ ምልክታቱ፣ እቲ ፍኒስርታቱ፣ እቲ መዓጹታቱ፣ እቲ ባልኮኒ፣ ዝተፈላለየ ኣሎ። ኣርት ዴኮ ከብሎ ዝኽእል ምልክታት ኣለዎ። ንዑታት እናረኣኹ ክሳብ ሕጂ እየ ዘስተማቕሮ ማለት እዩ። ኣብ ርእሲኡ ሕጂ ብዛዕባ እዚ ናይ ህንጻታት ኣርት ዴኮ እዛ መጽሓፍ እዚኣ ምስ ጸሓፍኩ፣ ዳርጋ ምስ ብዙሓት ኣህጉራውያን ማዕከናት ዜና ቃለ መጠይቕ ኣካይደ ኣለኹ። ምስ ቢቢሲ፣ ኣፍሪካ ጆርናል፣ ምስ ሮይተርስ፣ ምስ ናይ ጀርመን ዝዓበየ መደበር ቴሌቪዥን ኣርተ ዝበሃል፣ ምስ ዘ ጋርዲያን ዝበሃል ናይ ዓዲ እንግሊዝ ጋዜጣ፣ ኣብ ናትና እውን ምስ ኤሪ ቲቪ ብዙሕ እዋን ቃለ መጠይቕ ኣካይደ ኣለኹ። ምስ ኤሪ ቲቪ ዓረብ፣ ምስ ድምፂ ሓፋሽ፣ ምስ ጋዜጣ ሓዳስ ኤርትራ፣ ኣብ ዝተፈላለየ ኣጋጣሚታት በቲ ስራሕቲ፣ እንታይ ማለተይ እየ ዝጠቕሶ ዘለኹ ነዚ፣ እቲ ህንጻታት ኣርት ዴኮ ክዕቀብ እንድሕር ኮይኑ ጎስጓስ ክካየድ ክኽእል ኣለዎ። ጎስጓስ እንድሕር ዝካየድ ኮይኑ ኸኣ ሸፈነ ማዕከናት ዜና ክረክብ ክኽእል ኣለዎ። ስለዚ እዛ መጽሓፍ ስለ ዝተጻሕፈት ጥራይ ዘይኮነት ሸፈነ ማዕከናት ዜና ምርካባ እውን ነቲ ዕላማኣ ወይ ነቲ ዝተጻሕፈትሉ ዕላማ ዝያዳ ከም ዝወቕዐት ዘነጽር ምዃኑ ንምግላጽ እየ እዚ ቃለ መጠይቕ ዘካየድኩሉ ማዕከናት ዜና ዝጠቕሶ ዘለኹ። ራይ ሳምሶን፣ እስከ ዝርጋሐኣ ከመይ ነይሩ እታ መጽሓፍ? እንታይ ግብረ መልሲ ኸ ረኺብካላ? ጽቡቕ ሕቶ እዩ። እዛ መጽሓፍ እዚኣ ምስ ተሓትመት፣ ብርግጽ እቲ መሕተሚኣ ክቡር እዩ። ምኽንያቱ እቲ ዝተጠቐምናሉ ወረቐት 100 ግራም እዩ። 100 ግራም፣ 90 ግራም፣ 80 ግራም፣ 70 ግራም እናበልካ እንድዩ ዝኽየድ። እዚ ጋዜጣ ንጥቀመሉ ወረቐት ሕጂ ዝረቐቕ ዝበለ 60 ግራም እዩ። እዚ ብዙሕ ግዜ ንፕሪንት ንጥቀመሉ ወረቐት ከዓ 80 ግራም እዩ። እዚ ጽሩይ ወረቐት ጻዕዳ ማለት እዩ። እዛ ኣነ ተጠቒመላ ዘለኹ ግን 100 ግራም እያ። 100 ግራም ወረቐት እንታይ ማለት እዩ? ከምዚ ፕላስቲክ ዓይነት እዩ። ኣብ ዋጋ ዕጽፊ ናይቲ 80 ግራም እዩ። ቀሊል ዋጋ ኣይኮነን ማለት እዩ፣ ብናይ ሕትመት ደረጃ ክትሪኦ ከለኻ። ስለምንታይ ኢና ከምኡ ጌርናዮ? 110 ኣሳእል ኣለዎ። ንህንጻታት ኣርት ዴኮ ዘርኢ፣ ንበዓል ደብረ ቢዘን፣ ንበዓል መስጊድ ሸኽ ሓማል ዘርኢ ስእሊ ከዓ ኣገዳሲ ስለ ዝኾነ፣ ኣብ ዕቃበ ናይ ቅርሲ፣ ኣብ ጎስጓስ 110 ኣሳእል ስለ ዝነበሮ፣ እቲ ስእሊ ብንጹር ክወጽእ ስለ ዘለዎ ማለት እዩ። ስለዚ ብውልቂ እንድሕር ተሓቲሙ እዚ መጽሓፍ እዚ ኣይትኽእሎን ይኸውን። ክትሸጦ ኣይትኽእልን ኢኻ፣ ክንደይ እሞ ክትሸጦ ኢኻ። ግን ብመንግስቲ ስለ ዝተሓትመ እሞ ድማ ኣገዳስነቱ ስለ ዝተራእየ 10,000 ኮፒ ተሓቲሙ ሽዑን ሽዑን እዩ ተሸይጡ። 10,000 ኮፒ። ሕጂ ንዓይሲ ኮፒ የብለይን ኣነ። ኣብ ኢደይስ ሓንቲ ዶ ኾን ኣላትኒ መጽሓፍ እምበር የብለይን ዳርጋ። ኩሉ ተሸይጡ እዩ። ግብረ መልሲ ከመይ ነይሩ? ግብረ መልሲ ብጣዕሚ ሓደ ህዝብና ኣተባባዒ እንድዩ፣ ኣተባባዒ እዩ። ኣብ ዝረኸበካ ሸንኳይ መፅሓፍ ፅሒፍካ ሓንሳብ ኣብ ቴሌቭዥን ተቐልቂልካ ወይ ሓንሳብ ኣብ ሬድዮ ተሰሚዕኻ እውን ተመፂኻ ሞራል በካ እዩ። ባ ርኢናካ ከምዚ ጌርካ ከምዚ ጌርካ ንፉዕ ገለ ገለ ብለካ እዩ። መፅሓፍ ፅሒፍና እዚ ዋ ዝገርም እዩ። ከምዚ ዝበልኩኻ ከዓ እቲ ናቱ ግብረ መልሲ እዚ ዘካየድክዎ ቃለ መጠይቓት ብዛዕባ እታ መፅሓፍ ዘንፀባርቕ ኣብ ናትና ኣብ ኩለን ማዕከናት ዜና ዘካየድናዮ ቃለ መጠይቕ ከዓ ንግብረ መልሱ ዘነፅር ኮይኑ ይስምዓኒ ማለት እዩ። ብሓፈሽኡ ግን በዓል ፕሮፌሰር ጊደዎን ኣባይ ከይተረፈ ፅሒፉላ ንዝክሮ፣ በዓል ኢልያስ ኣማረ ንዓል ገለ ኣብ ዓበይቲ መድረኻት ናይ ሚድያ ዝፀሓፉሉ ዝክሮም ኣነ። ሕራይ ሳምሶን፣ ብምኽንያት ስራሕ ኣብ ዝተፈላለያ ሃገራት ከይድካ ኣለኻ። ኣበይ ኣበይ ሃገራት ኢኻ ከይድካ ዘለኻ? እንታይ ተመክሮኻ ቀሲምካ? ስራሕ ናይ ዜና እቲ ካልእ ብልጭኡ የንቀሳቕሰካ ምዃኑ እዩ። ካብ ሃገር ወፃኢ ናብ ዝተፈላለያ ሃገራት የንቀሳቕሰካ ምዃኑ እዩ። ዋላ ውሽጢ ሃገር እውን ኣብ ውሽጢ ሃገር ከዓ ብዓብዩ ዘይረገፅናዮ መሬት ዳርጋ የለን። ኣነ ዘይረገፅክዎ ዓዲ ሲ ዋላ ንስኻ ዘይረገፅካዮ ዓዲ ዳርጋ በፃብዕ ዝቁፀራ እየን። እዚ ኩሉ ከም ጋዜጠኛ ኮይንና ዝተሳተፍናዮ፣ እዚ ኩሉ ኣወራራት ናይ ወያነ ከም ጋዜጠኛ ኮይንና ዝተሳተፍናዮ ዘይረገፅናያ ግንባር የላን፣ ዘይረገፅናያ መሬት ናይ ኤርትራ ዳርጋ የላን። እዚ ዓቢ ተመክሮ ዓቢ ሓበን ዝህበካ እዩ። ብኡ መንፅር ድማ ናብ ደገ ተላኢኽካ ስራሓት ኣብ ትሰርሓሉ እዋን ከዓ ኤክስፖዠር ዝብልዎ ወይ ከዓ ንዝተፈላለየ ነገራት ክትቃላዕ ከለኻ ንስኻ ከዓ ናይ ብሓቂ ዓቢ ተመክሮ እዩ። ኣነ ብስፖርት ይኹን ብኻልእ ናይ ፈስቲቫላት ይኹን ካልእ ናይ ዜና ስራሓት ኣብ ዝተፈላለያ ሃገራት ከይደ ኣለኹ። ኣብ ኣፍሪቃ ከይደ ኣለኹ፣ በዓል ግብፂ፣ ሩዋንዳ፣ ኣይቨሪ ኮስት በፂሐ ኣለኹ። ጅቡቲ እውን፣ ኣብ ሃገራት ዓረብ እውን በዓል ኤማራት ዓረብ፣ ስዑድ ዓረብ፣ የመን በፂሐ ኣለኹ። ተመላሊሰ ክልተ ግዜ ሰለስተ ግዜ። ኣብ ኤውሮጳ እውን ዳርጋ ኣብ ልዕሊ 10 ሃገራት ከይደ ኣለኹ። በብእዋኑ ማለት እዩ። በብእዋኑ ኣብ ዝተፈላለየ ሃገራት እናተንቀሳቐስካ እቲ ፅቡቕ ነገር እንታይ እዩ? እቲ ዝበዝሕ ስራሕና ከምዛ ኣቐዲመ ክጠቕሰልካ ዝፀናሕኩ ምስ ህዝቢ ዘራኽበካ እዩ። ምስቲ ብደገ ዘሎ ህዝብኻ ስለ ዘራኽበካ ናይ ብሓቂ ብዙሕ ተመክሮ ብዙሕ ነገራት እትቐስመሉ ምዃኑ ክጠቅስ ይደሊ። ስለዚ ብሓፈሽኡ ከምዚ ይመስል ማለት እዩ። እንታይ ተመክሮ ቀሲምካ? እወ፣ እቲ ተመክሮ ብንጹር ክትጠቕሶ እንድሕር ኮንካ እቲ ሓደ እቲ ኤክስፖዠር እዩ። ዜና ወፃኢ ነዊሕ እዋን እንድየ ኣዳልየ ከም ጋዜጠኛ ኮይነን ከም ሓላፍ ናይ ዜና ወፃኢ ወይ ከም ኣሰናዳኢ ናይ ዜና ወፃኢ ኮይነ ነዊሕ እዋን ሰሪሐ እየ። እተን ብፅሑፍ ጥራይ ንሪአን ዝነበርና ሃገራት ብኣካል ከድካ ክትሪአን እንከለኻ ንተመክሮኻ ተመክሮ ዝውስኽ እዩ። ኣብ ርእሲኡ ዋላ እተን ዘይከድካየን ሃገራት እውን ምስተን እስኻ ከድካየን ዘለኻ ሃገራት ዝመሳሰል ስለ ዝኸውን፣ ንኣብነት እንድሕር ኤማራት ዓረብ ከድካሲ ናይ ቀጠር ኩነታት ከምኡ እዩ፣ ናይ ባህሬን ኩነታት ከምኡ እዩ፣ ናይ ካልእ ኩነታት ከምኡ እዩ። ብዙሕ ግድን ቀጠር ዘይከድኩ ግድን ባህሬን ዘይከድኩ ኣይትብልኒ ኢኻ። እንተ ደኣ ኣይቨሪ ኮስት ከድካ ከዓ ናብ ማሊ ዘይከድኩ ናብ ገለ ዘይከድኩ ኣይትብልኒ ኢኻ። ወከልቲ እየን እተን ንስኻ ትኸደን ሃገራት። ስለዚ በዚ መንፅር ክረአ እንከሎ ዳርጋ ምስራሕ ጋዜጠኝነት ንሙሉእ ዓለም ስለ ዘጠቓልል፣ ንጂኦግራፊ ዘጠቓልል፣ ንከተማታት፣ ንክሊማ፣ ንገለ ንኩሉ ስለ ዘጠቓልል ክትፅሕፍ ከለኻ ብዙሕ ምውካስ ኣየድልየካን ማለት እዩ። ወይ ክትውከስ እንከለኻ እውን ተመኪርካሉ ስለ ዘለኻ ዓቢ ዓቢ ረብሓ ትረኽበሉ እዩ ማለት እዩ። ኣብ ማሕበራዊ ሚድያ ብፍላይ ኣብ ፌስቡክ ንጡፍ ተሳታፊ ኢኻ። ብዙሕ ሰዓቢ እውን ኣለካ። ብዛዕባ ብኣካል ዝተሳተፍካዮም ውግኣት ብፍላይ ኣብ ወራር ወያነ እውን ብዙሕ ጽሑፋት ኣቕሪብካ ኣለኻ። እስከ ብዛዕባ እዚ ቁሩብ እንታይ ትብለና? እወ፣ ሕጂ እዚ ማሕበራዊ ሚድያ ዓብላልነት እናርኣየ ዝኸይድ ዘሎ እዩ። እቲ ሜይንስትሪም ሚድያ ዝበሃል ወይ ከዓ እቲ ሬድዮ፣ እቲ ቴሌቪዥን፣ እቲ ንሕና ንፈልጦ ሬድዮ ቴሌቪዥን ንባዕሉ ኣብቲ ማሕበራዊ ሚድያ እናኣተወ ዝኸደሉ እዋናት ኢና በፂሕና ዘለና። መወዳእትኡ ዳርጋ እቲ ማሕበራዊ ሚድያ ክዕብልሎ እዩ፣ ክውሕጦ እዩ፣ ዳርጋ ዓብሊልዎ እዩ እውን ዘሎ። ስለዚ ሕጂ ኣብኡ ምንጣፍ ኣዝዩ ኣገዳሲ እዩ። ከም ጋዜጠኛ ብዙሓት ሰባት እዮም ኣብኡ ዘለዉ፣ ብዙሕ ሰዓቢ እዩ ዘለዉ። ብፍላይ ፌስቡክ ድማ ብብዝሒ ተኸታተልቲ ኣብ ዓለም ኣብ ቀዳማይ ደረጃ ዝስራዕ እዩ። ክሳብ 2.6 ቢልዮን ህዝቢ እዮም ዝከታተልዎ። ዳርጋ ሓደ ሲሶ ካብ ህዝቢ ዓለም እዩ ዝከታተሎ ንፌስቡክ ወይ ከዓ ተጠቀምቲ ናይ ፌስቡክ እዮም። ብኡ መንፅር እቲ ዝዓበየ እስኻ ጎስጓስ ከተካይደሉ እትኽእል ሚድያ እናኾነ ዝመፅእ ዘሎ እዩ። በዚ መንፅር ከዓ ብዙሕ እዋን ኣነ ምስ ሃገር ጠቀስ ፅሑፋት እየ ዝፅሕፍ። ሞራል ህዝቢ ዘበርኽ፣ ንጥፈታት ናይ ሃገር ዝጠቅስ ዘጉልሕ ፅሑፋት እየ ዝፅሕፍ። ኣውራ ድማ ከምዚ ዝጠቐስካዮ ወራር ወያነ ይኹን ኣብ ቃልሲ ንናፅነት ዝተራእየ ጅግንነት እውን ብውክልና፣ ብውክልና እንታይ ማለት እዩ? ብሓፈሻ ከም ዝተገይሩ ኤርትራውያን ደቂ ኣንስትዮ ዝን ሰሪሐን፣ ክስቶ ከም ዝሰሪሑ፣ ክስቶ ኣሃዱ ከም ዝገይራ ዘይኮነስ ውልቀ ሰብ ዮናስ እንታይ ገይሩ፣ ክስቶ እንታይ ገይሩ፣ ክስቶ እንታይ ገይሩ ኢልካ ብውክልና ክትፅሕፎ ከለኻ ሓደ ነቶም ዝፀሓፈሎም ዘሎ ጀጋኑ መብዛሕትኦም ስዋኣት እዮም፣ ንዓኣቶም ሰነድ ዝኸውን እዩ። በቲ ካልእ ወገን ከዓ ንኽትከታተሎ እውን ዝምስጥ እዩ። ሂማን ኢንተረስቲንግ ስቶሪ ንብሎ ዜና ስለ ዝኸውን ማለት እዩ። ስለዚ በዚ መንፅር ናይ ኣዕሩኽተይ፣ ናይ ደቂ ኣሃዶይ፣ ናይ ዝተፈላለዩ ተዓለምቲ ናተይ ዝነበሩ እውን ብዛዕባ መስዋእቶም፣ ብዛዕባ ጅግንነቶም በብእዋኑ ክፅሕፍ ፀኒሐ ኣለኹ። ሕጂ እውን ዝዓበየ ኣተኩሮይ ኣብኡ እዩ ማለት እዩ። ኣብ ርእሲኡ ምናልባት ዝለዓለ ኣቓልቦ ዝረኸበት ብዛዕባ ናይ ስድራይ ስለ ዝኾነት ክትከውን ትኽእል እያ ዝያዳ ግብረ መልሲ ዝረኸብኩላ ከዓ ኣብዛ ናይ 20 ሰነ ንመጀመርታ ግዜ ብዛዕባ ናይ ኣሕዋተይ ስዋኣት እውን ፅሒፈ ማለት እዩ። ኣልማዝ ሃይለ ቴዎፍሎስ እታ ቦኽሪ እያ፣ ምንኣሳ ስምዖን ሃይለ ቴዎፍሎስ፣ ከምኡ እውን ኣብ ወራር ወያነ ዝተሰውአ ቴዎፍሎስ ሃይለ ቴዎፍሎስ ሰለስቲኦም ስለዚ ሃገር ዝተኸፍሉ እዮም። ኩነታት ኣሰዋውኦም ኣብ እታ ስድራና ዘሕደርዎ ጽልዋ፣ በቲ ሓደ ወገን ከዓ ዝፈጠርዎ ሓበን ምስኡታት ኣተኣሳሲርና ዝፀሓፍናዮ ከዓ ክሳብ ሕጂ ዝለዓለ ግብረ መልሲ ረኺባ ዘላ ምዃና ክጠቅስ ደሊ ማለት እዩ። ትርኢቶታት ኣብኡ ዝመፀካ ክሳብ ክንደይ ንኽትቅፅል ንኽትፅሕፍ ድርኺት ይፈጥረልካ ሳምሶን? ዝገርም እዩ። ንሕና ሕጂ እቲ ግብረ መልሲ ናይ ህዝብና እንታይ እዩ? ኣብ ዜና ዳርጋ ርብዒ ዘመን እንዲና ንገብር ዘለና። ኣብዚ ናይ ርብዒ ዘመን ዕድሜና ዝዕበየና እዩ ዳርጋ እቲ ርእይቶ ናይ ህዝቢ፣ ርእይቶ ናይ ተኸታተልቲ፣ ናይ ሰማዕቲ ዝዕበየካ እዩ። ምሳና ክኸይድ ዝጸንሐ እዩ። ኔጋቲቭ እንድሕር ክነግረካ ኮይኑ ወይ ብዛዕባ ነቐፌታ እንድሕር ክነግረካ ኮይኑ ብዛዕባ እቲ ናይ ስራሕካ እውን ኣዳኹም፣ ኣዳኹም፣ ኣዳኹም ኣይብለካን እዩ እቲ ሰብ። እንታይ እዩ ዝገብር? እወ፣ እታ ከምዚኣ ዝገበርካያ ጽብቕቲ ነይራ፣ ግን ኣብዚኣስ እዚኣ ከምዚኣ ተትብላ ዶ መሓሸት? ንባዕሉ እቲ ነቐፌታዊ ስራሕ ክነግረካ ከሎ እቲ ርእይቶ ወሃቢ ናትካ ንባዕሉ እሱ ሞራል ዘስንቕ እዩ። ስለዚ ብፍላይ እዚ ኣብ ሶሻል ሚድያ ዝጽሕፎ ጽሑፋት ከዓ ዝገርም እዩ። ብፍላይ እዚ ኣብ ወጻኢ ዝቕመጥ ኤርትራዊ ምስቲ ካብ ሃገሩ ተፈልዩ ምህላው ፍቕሪ ናይ ሃገር፣ ፍቕሪ ናይ መንግስቲ፣ ፍቕሪ ናይ ውድብ፣ ፍቕሪ ሓፈሻዊ ፍቕሪ ናይዚ ሃገር። ሕብረተሰብ ስለ ዘለዎ እቲ ዝህበካ ግብረ መልሲ ንሓንሳብ ከይዓብየካ እውን ትስከፍ ኢኻ ማለት እዩ። ስለዚ ናይ ብሓቂ ጽቡቕ እዩ። ማሕበራዊ መራኸቢታት ከመይ ኢና ክንጥቀመሉ ዘሎና? ብዙሕ እዩ ዝጸሓፍ ማለት፣ ሶሻል ሚድያ ክበሃል ከሎ ኣብ ኣፍካ ዝጸንሓካ ወይ ኣብ ኣእምሮኻ ዘዝመጸካ ወይ ብስምዒት ዝጸሓፍ እውን ኣሎ። ሕጂ ሃገርና ከም ንፈልጦ ታሪኽ እንተ ደኣ ምልስ ኢልካ፣ ፍሉይ ታሪኽ እዩ ዘሎና። ቀሊል ነገር ኣይኮነን። ክንደይ መስገደል ተሓሊፉ ዳርጋ መስዋእቲ ዘይከፈለት ስድራ እውን ኣላ ክትብል ኣይትኽእልን ኢኻ። ከመይ ክኸውን ዘለዎ ኣጠቓቕማና ኣብ ፌስቡክ? እወ። ሕጂ ብዛዕባ እዚ ሓንቲ ፔፐር ዘዳለኽዋ ኣላ። ምናልባት ኔርካ ድሕር ሓቲትካኒ ክምልሰልካ ክእል እየ ዮናስ። ብዛዕባ ቤላ ቤለው ትጠቅስ እያ። ምስኣ ዝተኣሳሰሪ ቀንዲ መሳርሒ ናይ ቤላ ቤለው እዚ ማሕበራዊ ሶሻል ሚድያ። ሚድያ። እወ። ሕጂ እዚ ማሕበራዊ ሚድያ ዝኾነ ይኹን ከም ዝኾነ ትካል ወይ ከም ዝኾነ ዓውዲ ከም ዝኾነ ጽላት ኣገዳስነቱ እዩ ዝያዳ ዘገድሰካ። ኣዝዩ ኣገዳሲ እዩ። ኣብዚ ዋጋ ዕዳጋ ዝኣቱ ኣይኮነን። እቲ ጸገሙ እንታይ እዩ? ዝኾነ ሰብ እዩ ጋዜጠኛው። ሕጂ ኣነ ንስኻን ጋዜጠኛታት ኢና፣ ኣብ ሚኒስትሪ ዜና ኢና ንሰርሕ። ኣብ ሚኒስትሪ ዜና እንድሕር ንሰርሕ ኮይንና፣ ኣለዎ ናቱ ሰራሕተኛታት ናይ ሚኒስትሪ ዜና ኢና ንሕና። ስነ ምግባር ክትሕሉ ከም ዘለካ፣ ካልእ ካልእ ክትገብር ከም ክብርታት። ዘለካ፣ ክብርታት ክትሕሉ ከም ዘለካ፣ ሓቂ፣ ክትጠቅስ ከም ዘለካ፣ ክትዛረብ ከም ዘለካ ኣሎ ናትና ኣብዚ መምርሒ። ኣብ ሶሻል ሚድያ ግን ባዕልኻ ኢኻ እስኻ ኩሉ ዋና ነገር። ናይታ ዜና። ዋና ናይታ ዜና ሲ ሳምሶም ሃይለ ዝብል ኢና ሕጂ ኣብ ፌስቡክ። ሳምሶም ሃይለ ኣነ ባዕለይ ኣሰናዳኢ እየ ናይታ ሚድያ ናተይ። ሓላፊ የብልካን። የብለይን። ባዕለይ ጋዜጠኛ እየ፣ ባዕለይ ገለ እየ። ባህ ዝበለኒ እየ ዝጽሕፍ። ሕጂ እዞም ሃሱሳት ኣብ ደገ ዘለዉ ከምዚ ተቃወምቲ ድዮም ዝበሃሉ? ተቃወምቲ። ተቃወምቲ ኢና ዝብሉ ማለት እዩ እምበር ጸላእቲ። ተቃዋሚ፣ ሕማቕ ናይ ሃገሩ ሕማቕ ናይ ህዝቡ ኣይድልን እዩ። ተቃዋሚ ዝተፈላለየ ሓሳባት ክህልዎ ክእል እዩ። ጸላእቲ ኢና ክንብሎም፣ ሕማቕ ነገራት ጽሕፉ፣ ሓሶት ጽሕፉ፣ ገለ ጽሕፉ። ስለዚ፣ ብሓፈሽኡ እዛ ኣዳልያ ዘለኹ ፔፐር ብዛዕባ ቤላ ቤለው ብዛዕባ ሓንቲ እዋን መደብ እንድሕር ጌርካ ጽቡቕ። እዚ ኣርእስቲ እዚ ብሰፊሑ ብኸመይ ክጥቀመሉ ከም ዘለዎ እቲ ሰብ ከብርህ ደሊ። ምኽንያቱ ጽቡቕ። ዓሚቕ ዝኾነ መጽናዕቲ ኣካይደ ግዜ ስለ ክንፈልየላ። እወ። ሕራይ ሳምሶን፣ ናብ ውልቃዊ ሕቶ ክንሰግር፣ ንኣብነት መርዓ ክንብል ንኽእል። ሳምሶን ማሲኻ ተመርዒኻ፣ ምናልባት ተመርዖ፣ ካብቶም ተመርዖ፣ ተመርዖ ዝብሉኻ ሓደ ኣነ እየ ነይረ። እወ። ብዝኾነ ግን ውዒልካ ሓዲርካ ኣቲኻ ኣለኻ። ከመይ ኣለኻ ሕጂ? ኩነታት መነባብሮኻ ከመይ ይመስል? እወ፣ ኣነ ሓቅኻ ኢኻ። መርዓ ዋላ ድሌታት እንተነበረኒ ብዝተፈላለየ መንገዲ ቅልጥፍ ኢለ ኣይኣተኽዎን። እወ። ኣብቲ ኣምላኽ ዝበሎ እዩ ዝኸውን እንዲ ዝበሃል ዝብል ኣሎ። ሕብረተሰብና። ኣብቲ ኣምላኽ ዝበሎ ኮይኑ ቅድሚ 5 ዓመት ተመርዐ። 2015። 2015 ፍትሓዊት ርእሶም ትበሃል በዓልቲ ቤተይ። ኣዝያ ብርኽቲ ንፍዕቲ እያ። እወ። በዓልቲ ቤተይ ስለ ዝኾነት ዘይኮነት እወ፣ ናይ እወ። ብሓቂ ብርግጽ። ካብቲ ኣነ፣ ኣብ ህይወተይ፣ ጽቡቕ ነገር ረኺበሉ ዝብሎ ወይ ከዓ ተዓዊተሉ ዝብሎ ነገር እንድሕር ኣሎ ነዛ ብረኽቲ ቆልዓ እዚኣ ምርካበይ እዩ። ክልተ ቆልዑ ወሊድና ኣለና፣ ሓንቲ ጓል፣ ሓንቲ ወዲ። ካልኦት እውን ክንውስኽ ተስፋ ጽቡቕ። ንገብር ግድን፣ ማለት እዩ። ግድን። ስለዚ ብኸምዚ ኢና ንካየድ። ኣብ ርእሲኡ ኣብ ትርፊ ግዜይ፣ ትርፊ ግዜ እኳ የብለይን፣ ዳርጋ ታክሲ ከዓ ዝውር እየ። ቀዳሚ ሰንበትን ክኸውን ከሎ ከዓ ታክሲስታ እውን ይኸውን እየ። ከም ታክሲስታ ኮይንካ ከዓ ማዕለያ ዘይብሉ ዜናዊ ሓበሬታ ኢኻ ትረክብ። ትረክብ። ስለዚ ነቲ ተዓዛቢና ዋላ ኣብቲ ታክሲ እውን ንጸንሖ ኢና ሓደ ሓደ ግዜ። እዚ ጽቡቕ። ድማ ሓደ ካብቲ ባህታ ዝፈጥረለይ ንዓይ ማለት እዩ። እዚ እውን ርእሱ ዝኻለ ካልእ ዕላል ክህልዎ እዩ። እወ። እሞ ሳምሶን ሃይለ፣ ኣዚና ኢና ነመስግነካ። ብስም ተኸታተልቲ ኤሪትሪያን ሚድያ ኔትወርክ ደጊምና ነመስግን። ሕራይ፣ ኣነ እውን ምኩር ጋዜጠኛ ዮናስ ኣብርሃም ንስለዚ ዝገበርካለይ ዕድመ ደጊመ የመስግነካ። ንስለዚ ውርጹጽ ዝኾነ ሕቶታትካ ምናልባት ብዙሕ ብዕምቆት ስለ ንፋለጥ ክኸውን እወ። ይኽእል። ናይ ብሓቂ፣ የቐንየለይ። የቐንየለይ።